ፍቅሪ ኣብ ልዕሊ ፍቅሪ ተፈታውነት ኣብ ልዕሊ ተፈታውነት እናወሰኸት ክትኸድ ዘይትደሊ ጓል የላን ነገር ግን እዚ ስጉልካ ዝመጽእ ይኾነን ሓንቲ ጓል ተፈቃሪት ኮይና ክትቀጽል ኣብ ልዕሊ መፍቀሪያ እንደገና ልገደደ ፍቅሪ ንክውስኽ ዝግበሩ ሜላታትን ጥበባትን ኣለዋ እየን ሰላማት ክብራት ተኸታተልተይ ለማዓንቲ ለሃምቲ ልሙድ ለፍቅራዊ ህይወትክን ክጠቅም እዩ ለላ ሓሰብክዎ ሓሳብ ሒዘልክን መጽየኒ ይኹ እዚ ቪዲዮ እስከ መጨረሻ በመከታተል ካብዚ ቪዲዮ ተረብሕት ክትኾና ግብዣ እዩ ለዚ ቻናል ሓደሽቲ ለኾንክን ግን እዚ ቻናል ሰብስክራይብ ላ ገበርክን ቤተሰብ ንክትኾናን ፍቅራዊ ህይወትክን ክተስተኻኽላን ይጋብዘክን ኣለኹ ለማዓንቲ ሒዘልክ ለመጻኹ ሓሳብ ንዘፍቅረክ ወዲ ዝገደደ ንከፍቅረክ ወይ ድማ ፍቅሩ ንክውስኽ እንድሕር ትደሊ ኮይንኺ ኸዝል ነግረክ መሰረታዊ ነገራት ተግባራዊት ክትገብርዮ ክትኽእልኒኪ ለኸና ጓላት መጻምድ በተለይ ለለክና ጓላት እትቀበለው ፍቅሪ ምናልባች እኹል ንከይኾን ይኽእል እዩ ሁሉ ፍቅሪ ወይ ድማ ሁሉ ናይ ፍቅሪ ውህብቶ እኹል እዩ ይምጥን እዩ ማለት ይኾነ ብርግጽ ካብ ፍቅሪ ዝወሃበካ ውህብቶ ንሽተይ ዝበሃል ነገር አይሆነን ነገር ግን ክንድት ዝግበአካ ፍቅሪ ወይ ድማ ክንድት እስኽ ትልግስሉ ፍቅሪ ዝግበአክ ፍቅሪ በአንጻሩ ክትቀበልን አይግድን እዩ ሓደ ወዲ ናይማን ከፍቅር እንተሎ ናይማን ፍቅሪ ክሕዞ ተሎ ብምሉእ ልቡ ከፍቅረክ ተሎ ዝኾነ ነገር አነ ንስኽ ንፈልጦ ኢና ሁሉና ንፈልጦ ኢና ማለት መጀመሪያ ፍቅሩ ክንሃለይ ከመይ ይኸውን ነይሩ ከመይ ግብግብ ይብለልክ ነይሩ ሓመይ ገይሩ ሁሉ ጊዜ ፍቅሩ ይገልጸልክ ነይሩ ሓመይ ገይሩ ፍቅር ይበክ ነይሩ ዓቅልክ ክሳብ ዝጨንቀክ ፍቅሪ ይልግሰልክ ነይሩ ነገር ግን ብመውዓል በመሕዳር በጊዜ በዝሕ ግን እዚ ሰብ እዚ ዘለዎ ፍቅሪ እናተመናመነን ወይ ድማ ሰንስለስና ኾነ እንድሕር ልኸድ ኮይኑ እስኺ ክትገብርየን ዝግባእ ንማንም ዘይንገር ሚስጥር ገይር ክትሕዝየን ነገር ግን አክሽን ትወስድለን ዝኾነ ሓደ ሓሙሽተ ነገራት ክነግረክየ ንስኺ ብጥንቃቄ ይስምዕኒ እተና መጀመሪያ ነገር ናማን እንድሕር ከፍቅረክ ትደሊ ኮይንኺ ነፃነታዊዮ ሸለል በልዮ እዚ ብምግባርክ ሳይኮሎጂካሊ እዚ ሰብ እዚ ሸለል ስለ ዝበልኽዮ ከምዚ खाली አማራጭ ከም ዘለኪ ወይ ድማ ንስኺ ስማርት ከም ምዃንኺ ንክሓስብ ትገብርዮ ኢኺ አወዳት በተፈጥሮና ነፃነትና ንፎቲና ነፃነትና በጣም ኢና እንደልዮ ነገር ግን በሓንቲ ጓል ተኣሲርና ተጠፍሪግና ክንነብር እንተለና ንሽተይ ናዓዘለና ነገር ምስልቻው ወይ ድማ እቲ ፍቅሪ ውርድ ንክብል ወይ ድማ እታ ውሽጥና ዘሎ ስምዒት ጸጥ ንክብልን እታ ውሽጥና ዘሎ ፍቅሪ ንከይነስ ተባህሎ ይገብረና እዩ ስለዚህ በአንጻሩ ስኽ ድማ ነፃ ክትገብሩ የተለኺ በቃ ላባዕረኽተይ ክኸድ ክብለክ ተሎ በቃ ንክኸድ ክትፈቅድሉ ተለኺ ወይ ለለ ንሽተይ ልቕቕ ተብሉ የተለኺ ካብኡ ዝተፈለየ ዝተወሰነ ናይ ዓረኽትኽ ግዜ ናይ ቤተሰብ ግዜ ወይ ድማ ዝኾነ ውፅእ ትብልሉ ህይወት ክህልወክ ተሎ ማለት ምስ ካልኦት ኣወዳት ክትራኸብ ማለት ዘይኾነ ነገር ግን ካብኡ ዝተፈለየ በቃ ቀትርን ለይትን ምስ ሙጭጭጭ ካመባል ንሽተይ ፍልይ ዝበለ ህይወት ክህልወክ ተሎ ንሱ ሽዑ ናባኽ ልቡ ንከድብ ትገብሩ ኢኺ እዚ ተና መጀመርያ እቲ መበል ካልኣይ እንደገና መጻምድኽ ምሳኺ ኮይኑ ሁሉ ነገር እንድሕር ምሳኺ ዝገብር ኮይኑ ብጣዕሚ ክትጥንቀቕዮ ዝግበአኪ ሴክሹዋል ላይፍ ማለት ሓደ ክነግረክና ብተረጋጋዕ መንፈስ ክትርድእኒ ዝደልዮ ነገር እዩ ሁሉ ግዜ ሪሌሽን ለለኩም ፍቅራዊ ህይወት መስሪትኩም በሓደ ትነብሩ ሰባት ሴክስ ካብ ምግባር ዓደይ ትውዕሉ ወይ ደሞ ሴክስ ትገብሩ ኢኹም ትራኸቡ ኢኹም በቃ እቲ ብፍቅሪ ምክንያት ዝግበር ነገራት ብምሉእ ትገብሩ ኢኹም ስለዚ እዚ ምግባርኩም ዘይቀረየ ጥንቃቄ ብዝተመሎን ናዩ ትኹረት ናዩ አቴንሽን እናረኺ ከመይ ከም ዝኾን ዘሎ ይሕጎስ ደሎ ደስተኛ ዶኒሆ ወይ ለለ በቃ ታይ ክትገብር ሃምለለኪ ብምፍላጥ እትገብርዮ ብምሉእ ትኹረት ክትገብር ክትኸለኒኪ ሴክሹዋል ላይፍኩም ንክምቅር በሴክሹዋል ላይፍኩም ደስተኛ ንክትኾኑ ናይኻ አስተዋጽኦ ናይኺ ሜላታት ወሳንቲ እዮም ክነግረኪ ማለት ሓደ ሰብ እዚ ነገር እዚ ዘይውጋዕ ዘይንገር ስሉ ሚስጥር ዝኾን በቃ ተጋኒኻ ምፍልላይ ካሙታት ብቻ ይመስሉ ነገር ግን ክነግረካ ሓፍተይ ክሳብ በሓደ ዘለኹም ናትኸ ክሳብ ዝኾነ ድረስ በኣኸ ደስተኛን ሕጉስን ናይ ምግባር ሓላፊነት ናትኸ እዩ እዚ ድማ ማንም ዘይነግረክ ሚስጥር እዩ ማለት እዚ ወዲ እዚ ምሳኺ ሴክስ ምስ ገበረ ከመይ ይኾን ገጹ መሊሱ ዲ ዝድቅስ ወይ ድማ በቃ ፍቅሩ ይገልጸል ክለዶ ሕጉስ ዶ ይኸውን እዚታት ቼክ ትገብርኒ እንድሕር ላይ ኮይኑ ገጹ መሊሱ ሴክስ ምስ ገበርኩም ገጹ መሊሱ እንድሕር ልድቅስ ኮይኑ ወይ ለለ ቼክ እንድሕር ደይገብረኪ እዚ ሰብ እዚ ብሴክሹዋል ላይፍኩም ደስተኛ ንከይኾን ይኽእል እዩ ስለዚ እዚታት ኮንሲደር ግበር ረአዩ እንድሕር ሃም ዓይነት ሰብ ኮይኑ ንክሕጎስ ግበርዩ ሽዑ ብጣዕሚ ፍቅሩ ንክውስኽ ትገብርዩ ኢኺ እቲ መበል ሳልሳይ ለለ ካብ ዝተለመደት ወጻኢት ኾኒ ማለት ኸዝና ኣብነት ስኽ ኩል ግዜ ንዑ እትገብርዩና ንዑ እትኾንሉ ህይወትን እዩ ፍቅሪ እትህብሉ መንገዲ እተኽብሩሉ መንገዲ ወይ ድማ ምሱ ተራኺብኩም ሻሂድ ሰትዩሉ መንገዲ እዚ ፕራይቬሲ ለኾነ ህይወትኩም
በቃ ፍሊል በለግወሪዮ ምክንያቱም ለማዓንታ ግኒኪ ደሴም ለሆነ ነገር ገርኩም ናጋለ ተጋኒኩም ደሴም ለሆነ ነገር እንደሕር ትገብሩ ለኩም ኮይኑ ሓደ ዓይነት ተደጋጋሚ እንደሕር ትገብር ለኩም ወይ እዚ ሰብ እዚ ልባዓል ሕሳብዮሞ ክስልችወክ ይኽእል እዩ ልባዓል ኢቭን ልባዓል ስለዚ ሓዳሽ ነገር ኾኑ ኩል ግዜ ኣይትለመዲ ብልኾነት ነገር ኣይትተሓዚ በቃ ዛጓል እዚ ተጋኒና ሃምዚና ንገብር ኦሬዲ እዚ ሞታ እዩ በቃ ሰልቺናኮ ለተደጋጋሚ ህይወት የፍቅረክ ቆዩ ነገር ግን ሃምዚ ልክብል እንደሕር ትገብሩ የለኩም እዚ ሰብ እዚ ከይፎቴ ፍቅሩ እናመንመነ ንክኸት ትገብሩ ይኸ ስለዚ ለይትልመድ ጓል ሆኒ ኩሉ ግዜ እትገብሩዮ ነገር ሓንታ ዓይነት ኣይትኹን ሓድሽ ነገር አልምድዮ እዚ ፍቅራዊ ጥበብ ፍርቅ ፍቅራዊ ብልሕ እዩ ወይ ድማ ኩሉ ግዜ እትብዮ ነገር እንተሃልዩ ንሱ ንእሽተይ ክልክል ኣብልዮ ምክንያቱም ኩሉ ነገር ካብ ኢድካ ክወፅእ ተሎ ኢኻ ዋጋኡ ትፈልጦ ዋጋኡ ተስተውዕሎ ካብኡ ድማ እቲ መበል ራብዓይ ደረጃ ሓልዊ ማንም ሰብ ብደረጃኡ ልክዕ እዩ ዝኽበር ብደረጃኡ ልክዕ እዩ ዝኽበር ክነግረካ ኣነ ዝሓፍተይ ምክንያቱም ሓደ ሰብ ንባዕሉ ካብ ዘለዎ ፍቅሪ ዝተላዓለ ንባዕሉ ካብ ዘለዎ ደረጃ ወይ ደግሞ ባዕሉ ካብ ዝሃነጹ ባዕሉ ንዝነብሩ ከዛ ሓደ ሰብ ንስኺ ብጣዕሚ ዘናጭ እንድሕር ኮይኑ ደስ በሃሊ እንድሕር ኮሚትመንቱ እንድሕር ደስ ዝብል ንባዕሉ እዩ ንኣኽ ዝወሰኸልክ ምንም ነገር የለን ግን ትፈትዩ እንተኽብሩ እዩ ረኺ ስለዚ ልክዕ ሃምዚ ንባዕልክ ዘለክ ነገር ወስኺ ንባዕልክ ዘለክ ቫልዩ ኣኽብሪ ደረጃ ክህነፂ ክነግረክ ኩልና ወዳት ክላስ ሓፍ ዝበለ ደረጃ ዘለዋ ማንም በቃ ዘይበፅሕ ዓይነት ጓል ንምና ኢና ክነግረኪ እሞ ድማ ዘፍቅረክ ወዲ ኮይኑ ደረጃ ሓፍ ክብለሉ ተሎ ፍቅሩ ንክውስኽ ትገብሩ እዩ ምክንያቱም ከይምንጥሉኒ ኣውዳት ከይምንጥሉኒ ዝብል ቅንኢ ዝመስል ነገር ኣብ ኣእምሮ ስለትፈጥሩ ሳይኮሎጂካሊ እዚ ሰብ እዚ በቃ ከይተረድኦ አንኮንሽስሊ ላባኽን ክሓስብን ላባኽን ክሕሳሓብን ትገብሩ እዩ እቲ መበል ሓምሻይ ለለ ኩሉ ግዜ ንባዕል ክፍተውያ ክነግረኪ ኣውዚ ክንትችገራ ብጣዕሚ ብዙሓት ኣጓላት ፍቅረኛ ክህልወክ እንተሎ መፃምዲ ክህልወክ እንተሎ ብጣዕሚ ትችገርዎ እዚ እዩ በቃ ብጣዕሚ ትፈትዮ እሞ ንዚ ሰብ ናይ ባዕልክን ዋጋ ናይ ባዕልክን ቫልዩ ትስእና ኣብዚ ሰዓት እሱ ንባዕልክ ከም ዘይፎተኽ እያልክ እሱ እውን እዚ ባህሪ ኸዚ ናብኡ ተጋብእ እዮሞ ከይፎተይ እሱለ በቃ ንዓኽ ዘለዎ ስምዒት ይወርዱ ተረዲኪ ስለዚ እስኺ ንባዕልክ ክትፈትው እያ ተለኺ ጀስት ኣብ መስታወት ጠጠው ኢልኺ ፀጉርኺ ቆንጆ ከም ምዃኑ መልክዕኺ ቆንጆ ከም ምዃኑ ስታይልኻ ደስ በሃሊ ከም ምዃኑ ከለርካ ሃም ትፈትዩ ዓይንኻ ሃም ትፈትዩ ኤቭሪቲንግ ስታይልኻ ሃም ትፈትዩ ንክስምዖ ግበሪ ንስኺ እውን ዓርስኻ ፍተያ ሃምዚ ክትገብሩ ተለኺ ክነግረክ ማንም ንስኺ ዘይፎተኽያ ማንነትኺ ማንም ሰብ ክፎትየልካ ይኽእል ስለዚ ዝሓፍተይ ኣነ ክነግረክ ልደሊ እንታይ እዩ ዓርስኺ ፍተይ ንዓርስኺ ቦታ ይሃልየኪ ንዓርስኻ ክብርያ ንዓርስኺ በቃ ብጣዕሚ ተገደሰላ ትኹረትኺ ናብ በዓልኺ ምለስ እዮ ከምዚ ክትገብሪ ተለኺ ሽዑ ከም ብሓድሽ ፍቅሪ ከም ብሓድሽ ዝስምዖ همز كتجبر تلاقي إذا سب زي دقيمو بقى نعخذ له سمعت نعخذ له عمل خاطر نعخذ له ريتو كم ناوس خزخي تلاقي خوينو جن ما نم كخبرك يا خالي اتمبل شاي دما ناي سلام سووني بقى زي تعوي مسارته ونجري أودت جغ نترخ منها بتعمل صدقنا كم مثلا أنا التلعلة نجرات بقى فيكس نجبر له من جدي نجرات كم مهد بمهدام نجرات حادي كيوم بمخاد نجرات شلل بموال بهمز عينة من جدي نجرات بقى كل فتحنا مكرينا إذن دجنا إن لمدو خيد انتلو فقروا إن عنا سيز خيد كنجرك عبز تجانا خمولو جزء عبز تراخو خمولو جزء بقى easily ناي سلام سووني بقى اتفايف سلامه ونكون ودما اتفقرا وهبا فقرا قبلخنا سلام دست هزلو نخمز عينت ነገር ትኹረቲ ያለህ እትና መጨረሻና እትና መወዳት አለለ በመጠኑ ንዝህበክ ነገር አመስጋኒ ትሆን በመጠኑ ማለት ናብነት ስጦታ ኮን ይኸል ናብነት ናሻይ ጊዜ ኮን ይኸል ኢቭን ወክ ይሁን በሓድ ወክ ልገበርኩም ብሉ ነገር ቆንጆ ጊዜ ነይሩ ደስ ባሃሊ ጊዜ ሕሊፍና ደስ ክብል እንኳ ተጋነና ከምዛ አይነት ነገር ክትገብር ተለኺ زوم نجارات زيوم نايلب مساج يوم زيوم نجارات يوم نأمره مساج يوم كنجركي أمره ريلاكس نكجبر لبو ريلاكس نكجبر بس جبر خيا قطر دما السخر دستني أنا كتخوني السخر بلس أنا كتفكري زبلس بوت أنا كهلو كابل بو همزة عينة نجارات سلالة سرحي بقى بمتن أحمس كاني تخون يقني لي همزة نيرنا بتعم كونجو جزي حلفنا دسك ولا حلفنا يو جزي إذا جزي ثالث دقام منام كتقول تلاقي جن بمتن سؤال بقى عزيز ما عزينا ندق منام لا السوق هواخ بالعل عدلاي كم زخونه نكسمعو نمغبار زي خونسي جست ግን بمتانو
በቃ መስጋኒ ብትግዜቲ ሕጉስቲ ከም ዝነበርኺ ልቡ ደስ ንክብሎ ኣእምሮኡ ደስ ንክብሎ ዝተወሰነ ነገር ግበር እዚ ክትገብሪ ተለኺ ዘፍቀረካ ይኾንን ዘይፍቀረክ ወዲ ንባዕሉ ብኣኺ ንክሰሓብን ግብግብ ንክብለልክን ትገብሩ ኢኺ ናሎም ማዓንቲ ሓሳብ እዚ ነይሩ ክሳብ መወዳእታ ምሳይ ስለል ፀናሕክን ይቐኒየለይ እዚ ቪድዮ እንድሕር ጠቒሙክን ኮይኑ ላይክ ሼር ምግባር ከይትርስዓ لذي channel حدش تلقون خللا لذي channel سبسكرايب ولا جبركم بيت سوي نكتبون أي جابزة كنا له أوقات صار فيديو كسان الرقم سلام